ن23 ዓመታት ዘአከል ኣብ ዩኒቨርሲቲ መቐለ ከም ዝሰርሑ ዘተዛረቡ ኣይተ ሙልጌታ ኪሮስ ዘተባሃሉ ንዝሓለፈ ሓደ ዓመትን ሰለስተ ወርሕን መሃያ ከም ዘይተኸፈሎም ይገልጹ። ዝሓለፈው ናብ ችግሪና ዘለና ሕዚ እውን ኣብ ዝኸፈ ኢና ዘለና። ስለዚ እዚ ኣነ ፋሚል ኣለኒ። ለምሳሌ በዓልቲ ገዛይ እውን ምሳይ መቐለ ዩኒቨርሲቲ ሰራሕተኛ ኣነ እውን ሰራሕተኛ ኣይ በዓል ኣርባዕተ ቆልዑት እውን ኣለውኒ ስድራ ኣለውንና ዝዓበየ ክፍኣትን መከራን ክንሓልፎ ተለና ክልቲ ዓመት ሕዚ እውን ዝበኣሰ እምበር ዝሐሸ ኮይኑ ንዓየ ኣይተረአየንንና ቀጻል ዓመት ሰላም ሰፊኑ ጸገማት ዝፍትሐሉ ክኸውን ድማ ትምኒቶም ይገልጹ። ብተስፋ እውን ኢና ንነብር ዘለና ዝተቐመጠ ነገር እስካብ ዘየለ ማለት እዩ። እቲ ኩናት እንትጅመር ካብ ዞባ ምዕራብ ትግራይ ወረዳ ጸገዴ ተመዛቢለን ናብ ከተማ መቐለ ከም ዝመጻ ዝዛረባ ወይዘሮ ኪሮስ ገብረ እግዚኣብሔር ዝተባሃላ ወገነን ኣብ ከቢድ ኩነታት ኮይና ኢና ሓዱሽ ዓመት ንቕበል ዘለና ክብላ ተዛሪበን። እቲ ዓመት ቀየረ ኣሎ ትኽክል እዩ። ትኸነግን ምስ ዘለና ኩነታት ከምቲ ትርእይዎ ኣብ ዕፅዋን ክባን ኮይና ኣብ ብዙሕ ፀገም ኮይና ኣብዚ ኮይና ኢና ነውዕሎ ዘለና። ከም ግዜኡ ትኩነታት ብሰንኪ ፀላእቲ ዝተፈጠረ ፀገም ኣብዳ ኣመት ኣብዳኣመት መሲሉ መሲልና ንውዕለሉ ግዜ ኣይኮነን ዘሎ። ሓዱሽ ዓመት ምዃኑ ግን ኣይተርፍን ረዝሮ ግን ንሕና ኣሕማቅ ኩነታት ኣለና። በዓል ገዘአን ከም ዝተቐተልወንን ንብረተን እውን ከም ዝተዘረፈ ዝተዛረባ ወይዘሮ ኪሮስ ብዛዕባ ቀፃሊ ተስፈአን ከምዚ ይገልጻ። 2015 ናይ ሰላም ናይ ፍቕሪ ኮይኑልና ሰሪሕና ሽቅልና ንወልዐሉ ግዜ ክፈጠረልና ተስፋ ንገብር። ህዝብና ካብ ዝተመዛቢልዎ ካብ ፀገሙ ወፂኡ ካብዚ ሽግር እዚ ኣፍታ ንፈትዋ ዓድና እታ ንፈትዋ ዘዋና ኣፍታ ገዛና ከይድና ሰላም ኮይንና ክንነብር ምስ ስድራና ተራኺብና ምስ ደቅና ምስ ቤተሰብና ምስ ገራውትና ብሓደ ኮይንና ከነውዕሎ ክነብረሉ ንኽእል ዕድል ክፍጠረልና ተስፋ ንገብር። ሰላም መንገዲ ዝፍጠር እንተኮይኑ ብሰላም ሰላም ዘይቕበል እንተኮይኑ ደሞ ብክውሰር ዝግበኦ ወሲዱ ናብ ቦታና ክመልሰና። እቲ ሰበይ ፍርቆም ሱዳን እዮም ዘለዉ በዓል ገዛይ ተቐቲሉ እዩ ኣነ ብፀገም እየ ዘለኹ ፀገም ሕማቅ ኩነታት እየ ካብዚ ፀገም እዚ ወፅአ ነቶም ተፈላለኽዎም ቤተሰበይ ስድራይ ደቀይ ተኣኻኺቡ ናፍቲ ደልዮ ቦታ ናፍታ ዝገረፍክዋ ገዛይ ተመሊሰ ክነብር ይደሊ። ኣብ ስራሕቲ ንግዲ ደርሆ ዘተዋፈረ ኣይተ ገብረታደለ ዝተባሃለ ብወገኑ ካብ ክልተ ደርሆ ሸይጠ ኣለኹ ኣነ ባንኪ ስለ ዝሳዕፀዮ ብሰንኪ ቅርሺ ዝገዝእ የለን ላዓበየሽ ካብ ሽሕ ይበሃለዋ ትሸዓንተ ሽሕ ዝወጥለን እዩ ማእኸላ 758 ንንኣሶ 600 ኣይተ ሲሳይ መስፍን ዝተባሃሉ ነባሪ ከተማ መቐለ ብወገኖም መሰረታዊ ኣገልግሎታት ዝተዓፀቡ ብምዃኖም ኣብ ፀገም ኮይንና ኢና እዚ በዓል ነኽብሮ ዘለና ኢሎም 215 ንቕበሎም ሕጂ ኣብ ክባ ናብ ዕፅዋናና ባንኪ የለን ኩሉ ኣገልግሎታት ተዓፂ እኒሄ ቅርሺ የለን ቅርሺ ስለዘየለ ድማ ምንም ብዘይ ገንዘብና ምንም ኣይክገብር ይትኽእልን ገንዘብና ኣብ ባንኪ እኒሄ ሕብረተሰብ ብጣዕሚ ተሸጊሩ እኒሄ። ከም ብሓዱሽ ዝተወልዐ ኩናት ጠጠው ኢሉ ብሰላማዊ መንገዲ ክፍታሕ ይግባእ ዝበሉ ኣይተ ሲሳይ ቀጻሊ ተስፋኦም እውን ከምዚ ይገልጹ። 215 ፅቡቅ ተስፋ እዩ ዘለና ያው እዚ ክባን ዕፅዋን ደሞ ምናልባት እንግዲ እግዚኣብሄሩን ሰላም ይገብረልና እዚ ኩሉ ኩነታት ተኸቢብና ንህና እስኪ እንግዲ ናብ ርሃዋይ ተቐይሩ ፅቡቅ ተስፋ ክኾነና መን ኩልና ከምታይ ቅም ሕጂ ዝነበርናዮ ትግራይ እውን ዓርሳ ክኢላ ሕብረተሰብና እውኒ ያው ከምቲ ዝነበረ ከምናይ ቅድሚ ሕጂ ሰላም ዝነበረ ኮይኑ ሰላም ክኾነልና ኢና ተስፋና ንፅበ ዘለና እንግዲ እግዚኣብሄር ሓግዘና እየ ዝብል ንድምፂ ኣሜሪካ ሙልጌታ ጽብሃ መቐለም።